شرحن قديتن يمان مانكي نإرتران هزبان أماسي نابقاسي يساسي زخبركم دك هاجري رأن علامان هزبي تجأويو فتحن مسلن كجهاز انكلو زسعبوم آبساتات أعنوتن هاسيتن بمخانوم إنه لومي هزبي إرترا عددا ما أسرتي سدت وردت تميتن موتن كوينو فقودو خمدك زاقرا فحبتنيلو يركب نزتخسيتو زلو أزيو زحزن هاجرا وبرسد حاليوت سواء مسالات إرترا عقمو بزفكدو نأكوي تقبارات نايزي سرعات نهزبي إرتران نمحبرسب عالمن كقال تسانيحون عالون تسفى نقبر حالة معالتي بقالسي وطلعات فتحي أبلع لفالو لاونتن عندران نجيسو نزوم حقرا جيسوم أبلع لهزبن هاجرن ذاش كعلولو زلو زي حالا في النتاويان سبا سلطان فتحي كابزودا قبلو تنسيقو كدان يوم كنرئي عمنايلو مصحفنا اكوي تقباراتنا يمانا قبر آب بحالا في بوليتيكاون ودباون قدايات هكدف زفلت عبلع لي هاجري إرتران هزبان زوردو زلو سعبين بزملكات كنقلت انكلنا إنما حالا لفو حدرا هزبي إرترا نأسقا النتن حادقينيا النتن نايزي بلوغ إساياس زكايت زلو عصناتي تقبار بقبوء تردئكا بمجمرتا نقزاء رأسخا بمقصالون نبيت سبكا مقرب كان هاجر كان كابز زكايت زلو وديت نمدحان سبقاو حلنا خاخة برابرن عبدحنات هاجرن هزبن دما الجامكا كتبركتن أطبيقنا نلابو يمانا قبر آب نسيت أناو حلمتات والكملاخي بزقباء أبايتا كتقبرو يخلو يوم تباهيلوم بتنقاقة حاريوم كابستململو اتحادن كندن إيو برقص دما مسلومين زهاجر نمتفاء زكايدو زلو اكو يسرح أولاديرنا كنريو خلنا اتيستقبري ململان مرتان بأنصار استنبرلو تثبيت كرأن كله جيجا أينبرن لومي أب إرترا أب زمدايزي دحانالو ختبل دقايو زشجرك كامبر نحلنا خاز ربش نمبرو لك سبات أب حدقا زقتون مسل سبات زقهاسن بسنكي تفترو زي كونس كم إني ما نبزا أمسلو كحدايات زهاندسوون زعلموون شجراتسي تنتين كاون زودا أيكونن نزاب سنكي مانن دك مزامورتون مقابر هلوات كوينا زلا مسكين هاجر اتحيزاتو زلا استدونا مسلي عاب قدم محبرسب عالم ترأيو متان كي قالع كندي سرحات يماني حاسوتن مدنقاراتن ميزكا وزائن زركبو إرتراويان يخونو وكالت استفلاليو منقستاتن تكالاتن متلالن مققاين إيو قال خافتم يماني زوعل اللومن زحادر اللومن ناي حاسوت ورتات اسوراتنا ازيوم تصبق اللو إذ منقس زكو حالافنت زسمعو إيو كابنا عاقاتكم كون عناي قربنا قوام درقا 75 كام مئتي أم معالتاو سراحتنا نتكملو لنا اتتاريفونا زلو زي تتكبري نجر قداي من رجائيو السون انتخوني بسنك ورار ويانت تدناقينا امبر شلل إلنايو ايكونان زبلون كالوت مايزت عامو حاسوتات بممهاز نتاقلاتنا نفلتا مدراويت سيول كأيرو ما زلو هاجر إرترا كويدو بناي حاسوتن فتراو ورتاتون اب عالم زيلا إرترا فتيرو مدراويت جنتيا بزبل سرام حاسوتا عينتنا كان قرنا يفتن بحاتيرو نيمانا قبر آب كابني إرترازو كل بوليتيكينيا نإرتران هزبان كتف زنكده لخمنيا مبالو يقلل إذا أخت أفقات نزهاجر فتسم كتعنون كم زي نبرد كتكونن زكايدو زلو ناينوديات سراح بزي زبك أيكونن هزبي كتسنتن كبتاتنن مجمرتا كفلاليو زوصو أكوي مدب بخالا أي درجات سرع قلي
ካብቶም ብቐጻሊ ዝነጥፈሎም ዘሎ ናይ ተንኮል ስራሓት እዩ ኣብዚ ሓለፉ ሓያል ዓመታት ቆልዑ ሃገሮም ከይርስዑን ነንሕድሕዶም ክፋለጡ ብዝብል መታለሊ ምህዞ ወለድን ውሉዳትን ዝፈላሊ ሽርሒ እዩ ኣጻዊዱ መንእሰያት ትሕቲ ዕድመ ምእዙዝነቶም ኣብ ክንድን ወለዶም ንወከልቲ ጥፍኣትን መውደልደልትን ክኾኑ ምርግጋጽ ገለ ካብቶም የማነይ ኣበርቲዑ ዝዓየሎም ዓውድታት እከይ ተግባራቱ እዮም ኣብ ጻዕዳ ወረቐት ብድላይ ከዓይነት ሕብሪ እንተጽሒፍካ ወረቐት ምቅባል ከምዘይ ኣቢ በዓል የማነይ ኣጸቢቖም ዝወዓሉሉን ዝተጠቕሙሉን ሜላ ብምዃኑ ብኽፍኣት ዘይተበከለ ኣእምሮ መንእሰያትና ንምምካንን ግራት ናይ ኩሉ እኩይ ተግባራቶም ንምግባርን ዘይተኣደነ ገንዘብ ብምውፃእ ክጓየሉ ጸኒሖምን ኣለዉ መራሕን ተቆጻጻርን ናይዚ ብስም መንእሰያት ህግደፍ ዝተባህለ ማሕበር ኣቦ እምበሩ መንእሰይ ህግደፍ የማነ ገብረኣብ ምዃኑ ኸ ትፈልጡ ዶ ገለ ካብቶም የማነ ዝጥቀመሎም ልብወለድ ስብከታት እዛ ሃገር ጸላእቲ ኣለውዋ ናይዛ ሃገር ድሕነት ክረጋገጽ ክኢሉ ዘሎ ብቐንዱ ሳላ ህግደፍ ካብኡ ናብኡ እውን ሳላ ኣቦኹም ኢሳያስ ኣፈወርቂ እዩ ድሕነት እዛ ሃገር ንቐጻሊ እውን ክህሉ እንተደኣ ኮይኑ ንስኻትኩም ኣብ ወፃኢ ሃገራት እትነብሩ መንእሰያት ኣብ ቅድሚ መንግስትኩም እሙናት ሃገራውያን ምስ እትኾኑ ጥራይ እዩ ንስኻትኩም ዝሓሸ ኣፍልጦን ትምህርታዊ ዕድላት ዝረኸብኩም ብምዃንኩም ካብቲ ኣብ ውሽጢ ሃገር ዘሎ መንእሰይ ዝያዳ ዝሓሸ መጻኢ ኣለኩም ንቐጻሊ ተረከብቲ ሕድርን ሃገር እውን ንስኻትኩም ኢኹም ስለዚ ድማ ነቲ ናይ ጽባሕ ዕድላትኩም ንምሕላው ሎሚ ነዚ ሃገር ንድሕነታ ኣበርቲዕኩም ስርሑ ነዚ ዘሎ መንግስቲ ዝቃወም ኩሉ ዋላ እውን ቀረባ ቤተሰብኩም ኣይትንሓፍዎ ኣቦታትኩምን ኣዴታትኩምን እዚ ሰበይ እዩ እዚ ፈታዊ እዩ እንተዝብሉ ወይ እውን እንተዝብላ ነፃነትና ከነስተማቕር ኣይምኽኣልናን ብዝብሉ ናይ ሓሶት ፈጠራዊ ምህዞታት ኣእምሮ መንእሰያትና ኣናዊፁ ናብ ዘይተደልዩ ዘይሕጋዊ መኣዝን የዋፍሮም እቲ ብስም ደም ኤርትራ ኤሪ ብለድ ዝቆመ ጉጅለ ተኸታሊ ጥፍኣት ኣብ ልዕሊ ንጹሃት ዘውርዶ ዘሎ ዘይሕጋዊ ስጉምትታት ሓደ ኣብነት ናይ ዝያብ ላዕሊ ዝተጠቐሰ ኮይኑ እዚ ጉጅለ እዚ ኣብ ትሕቲ መንእሰያት ህግደፍ ዝነጥፍን ቀጥታዊ ተጸዋዕነቱ ድማ ንየማነ ገብረኣብ ዝኾነ ናይ ገበነኛታት ጭፍራ እዩ ብሓፂሩ ዕላማ መንእሰያት ህግደፍ ብቐንዱ ራዕድን ሽበራን ኣብ ደለይቲ ፍትሒ ኤርትራውያን ክዝርግሕ ቀጻሊ ምትብባዕ ዝግበረሉ ማሕበር እዩ ናይዚ ናይ ራዕድን ሽበራን ጉጅለ መልማሊ ኣሰልጣንን ተቆጻጻርን ድማ ኣቶ የማነ ገብረኣብ ባዕሉ እዩ በዚ ኣጋጣሚ እቶም ደሓን መሲልኩም ደቅኹም ናብ ዝገበነኛ ምትእኻብ ትልእኹ ዘለኹም ኤርትራውያን ወለዲ ዝመፀ ኸይመፀ ዕለታዊ ምንቅስቓስ ደቅኹም ብግቡእ ክትከታተሉን ደቅኹም ኣብ ገበንን ጥፍኣትን ከይዋፈሩ ናይ ወላዲ ሓላፍነትኩም ከይትዝንግዑ ንላቡ ስርዓት ኢሳያስ ንህዝብና ርዒዱን ኣደንዚዙን ክመልኽ ካብ ዘኽኣልዎ ብዙሓት ውዲታት እቲ ሓደን ዝዓበየን ናይ ስለያ መርበብ ምዝርጋሕ እዩ እቲ ዝገርም ነዚ እውን እንተኾነ ብሓላፍነት ዘካይዶ እዚ ኣረመናዊ ውልቀ ሰብ ኣቶ የማነ ገብረኣብ እዩ የማነ ዘይወግዓዊ ሓላፊ መርበብ ስለያ ብምዃን ነቲ ኣብ ውሽጢ ሃገርን ኣብ ወፃእን ኣብ ልዕሊ ንጹህ ህዝብና ዝግበር ኩለንተናዊ ስለያታትን ክትትላትን ይቆጻጸር ናብዚ ናይ ስለያ መርበብ ዝኽተቡ ሓደሽቲ ኣባላት ይምልምል የንቅሕን ናይ ስለያ ሓበሬታታት ይቕበልን እቶም ነዚ ናይ ስለያ ክትትልን ስራሓት ክሰርሑ ዝምደቡ ሰባት መብዛሕትኦም ኣባላት ሃገራዊ ኣገልግሎት ኮይኖም ነዚ ስራሕ ዝሕረዩሉን ዝምልመሉሉን እዋን ኣብ ግዜ ስልጠና ወተሃደራዊ ማዓስከር ሳዋን ካልኦት መዕለሚ ቦታታትን ክኸውን ከሎ ገለ ድማ ካብ ተፈላለዩ ክፍለ ሰራዊታት ተሓርዮም እዮም ዝመፁ ንገለ ኣባላት ፖሊስ ኤርትራ ክትኮኑ ብዝብል ምስምስ ንገለ እውን ብቐጥታ ኣባላት ሃገራዊ ድሕነት ብዝብል ምኽንያት ኣገዲዶም ናብ ፖለቲካዊ ንቕሓትን ትምህርትን
ከም ዝከታተሉ ይገብርዎም ፖለቲካዊ ትምህርቲ ትወሃበሎም ቦታታት ኣብ ወታደራዊ ማዓስከር ሳዋን ኣብ ቤት ጽሕፈት ህግደፍ ኣስመራን ኮይኑ ፖለቲካዊ መማህራኖም ድማ ምሩጻት ካድረታትን የማነ ገብረአብ ባዕሉ እዩ ዝተዋህቦም ትምህርቲ ምስ ዛዘሙ ብፍሉይ ዝምርቆም እውን እንተኾነ የማነ ባዕሉ እዩ የማነ ነቶም ኣብዚ ናይ ስለያ መርበብ ንኸኣቱ ሰሓርዩ ሰባት ፖለቲካዊ ኣስተምህሮ ክህቦም እንከሎ እዚ ሃገር ህግደፍን ብዓብዩ ድማ ኢሳያስን እንተዘይመርሕዋ ነይሮም ክሳብ ሕጂ ከም ሃገር ክትነብር ብፍጹም ኣይምኽኣለትን ነይራ ስለዚ ቀጻልነት ናይ ሃገር ከነውሕስ እንተደኣ ኮይና ነዚ ዘሎ ስርዓትን ኢሳያስን ጽኑዕ ሓለዋን ፍቕርን ከነርእዮም ይግብኣና ምእንቲ እዚ ነዚ ሃገርን ነዚ መንግስትን ኣብ ሓደጋ ከእቱ ዝኽእል ይዕበይንኣስ ዝኾነ ተቃውሞ ወይ ጸለመ ይካየድ ምህላው እንተደኣ ገሚትኩም ሱር ከይሰደደን ከሎ ብኣግኡ ንምውፃዩ መታን ክከኣል ሓበሬታ ናብ ዝምልከቶ ክተተሓላልፉ ጽኑዕ እምነት ተነቢሩልኩም ኣሎ ዝብል ኣስተምህሮን ናይ ሓሶት ሓልዮትን የርእዮም እዞም ሰባት ኣብዚ ከምዚ ዝኣመሰለ ኣዕናዊ መደብ ካብ ተጸምድሉ ግዜ ኣትሒዙ ካልኦት ንጹሃን ኣብ ትሕቲኦም ምእንታን ከዋፍሩን ከቆጻጸሩን ኣባል ስለያ ክትከውን ዘገድድ ቅጥዒ ወይ ፎርም ይወሃቦም እሞ ንሳቶም እውን ኣብ ህዝቢ ብብዝሒ ዝርከበሉ ቦታታት ማለት ከም እንዳ ሻሂ ባራት ቤት ምግቢ መንግስታውን ናይ ብሕቲ ኣብያተ ጽሕፈታት ናይ ከተማን ገጠርን ኣውቶቡሳት ታክሲታት ቆነንትን ቀምቃሞን ካልኦትን እናረኸቡ ናብዚ ናይ ስለያ ስራሓት ክዋፈሩ ዘገድድ ቅጥዒ ከምልኡ የገድድዎምን መዓልታዊ ከታተልዎምን ገለ ድማ ብቓል ጥራይ ሓበሬታ ከሕልፉ ከም ዘለዎም ይሕብርዎም እምበኣርከስ እቶም ኩሎም ኣብያተ ማእሰርቲ ናይዚ ስርዓት ዝማስኑ ዘለው ደቂ ሃገር በዞም ናይ ጎደና ሰለይቲ ሓበሬታ ዝተመሓላለፈሎምን ዝተሓሰወሎምን እዮም እዞም ኣብ ከምዚ ዝዓይነቱ እኩይ ስለያዊ ስራሓት ተዋፊሮም ዘለው ሰባት ተዛሪቦም እዮም ዘዛርቡኻ ንኣብነት እዚ መንግስቲ እምበር ዝገብረና ጠፊእዎ ይብሉኻ እሞ እዚኦምሲ ሰብ ደሓንዮም ኢልካ ገለ ንመንግስቲ ዝነቅፍ ዘረባ እንተኣምሊእካ ናብ ሓላፊኦም ሓበሬታ ኣመሓላሊፎም ከም እትተሓዝን ከም እትእሰርን ይገብሩኻ በዚ ምኽንያት ሎሚ ኣብ ኤርትራ ኣቦ ንወዱ ኣደ ንጓላ ዘይተኣምነሉ ዘፍርሕ ሃዋህው ተፈጢሩሎ ነዚ ሓደገኛ ውዲት ዝቆጻጸሮ የማነ ገብረአብ ባዕሉ እዩ ኣብ ወፃኡን እንተኾነ ገለ ካብተን ኣብ ነፍሲ ወከፍ በዓላት ተሓኒነን ከክንዲ ካላእ ዝኸውን ወርቂ ተሸኪመን ወዛሕዛሕ ክብላ ንሪአን ደቂ ኣንስትዮን ገለ ደቂ ተባዕትዮን እውን ኣባላት ናይዛ ብየማነ እትምራሕ መርበብ ስለያ እዮም ተን ዝበዝሓ ግና ደቂ ኣንስትዮ እየን ናይዞም ሕልንኦም ዝሸጡ ደቂ ተባዕትዮን ደቂ ኣንስትዮን ኣብ ደገ ዝነብሩ ኤርትራውያን ስራሕ ብቐንዱ ብዕራይ ወሊዱ ዝዓይነቱ ኣደናጋሪ ወረ ናብ ህዝቢ ምዝርጋሕ ንስርዓት ኢሳያስ ዝቃወምን ዝነቅፍን ስሙን እንተተኻኢሉ እውን ዘርኣዊ ሓረጉ እሪ ቁፅር ኣቢልካ ብቐጥታ ናብቶም ነቲ ስለያዊ ስራሕ ንኽሰርሑ ኣብ ናይ ኤርትራ ኤምባሲታት ቆንስላዊ ቤት ጽሕፈታትን ቤት ጽሕፈት ህግደፍን ነዚ ስራሕ ብየማነ ገብረአብ ንኽሰርሑ ዝተላእኹን ይሕብሩ እቲ ዝተኣከበ ሓበሬታ ድማ ከም ጸብጻብ ናብ ኤርትራ ናብ ቤት ጽሕፈት ፕሬዚደንት ሓበሬታ ክቕበሉ ብየማነ ገብረአብ ዝተሓርዩ ይመሓላለፍ ነዞም ኣብ ከምዚ ዝዓይነቱ እኩይ ተግባራት ክነጥፉ ዝተመደቡ ደቂ ኣንስትዮን ደቂ ተባዕትዮን ብላዕለዋይ ደረጃ ዝቆጻጸርዎም ትማሊ ኣብ ኤርትራ ኣባላት ሃገራዊ ኣገልግሎት ዝነበሩን ገለ ድማ ገዲም ተጋደልቲ ዝነበሩ እዮም እዚኦም ኣብ ናይ ስለያ ስራሓት ክዋፈሩ ተመልሚሎም እሙናት ምዃኖም ምስ ተረጋገጸሎም ብዝተፈላለየ መንገዲ ካብ ኤርትራ ወፂኦም ኣብ ኤውሮጳ ኣሜሪካ ኣውስትራልያ ኣፍሪቃን ኮታ ኣብ ኩሉ ኤርትራዊ ዘለዎ ሃገር ተዘርጊሖም ዘለው ኣባላት ስለያ ስርዓት ኢሳያስ እዮም ናይዞም ሰባት እዚኣቶም መዓልታዊ ተግባር ነተን በብመዓልቱ እዚ ግበራ ዘዝተባሃልኦ መደብ ስራሕ ዝምድቡለን ዝከታተሉን ካብኡ ሓሊፎምን ክሳብ
أبدم بدليت فتحي بمقتاو حنفشفش كأتو سمدبو إيوم نقل خفتهم أفتسرح توافيروم زنبرو مو أبز أكوي سرحنا تقومات عكا منبر زتصلقوم إرتراويان كم زحبرونا بقاتو يمانس تململو أولاد سلايا كساب أبقلة تقاومتي ودبات نطفات تمثيلهم بمتصفاي نطفعاتن يسرحو خمز نبرو كان الرقاقز كإلنا علنا بتوساخي أب كلن هاجرات زركب وكلتنا امباسادراتن سرعة إساياس كافتيز تنبر لهم تثبيت وطيهم بنتعنت كيسرحو زكتات الومن زوم كبيلنا زغلصنا يوم بالت زوم لومي أوص أزركبو أبالات مربب سلايا سرعة إساياسن مبزحتهم نايت مالي أبالات هاجروا أجلجلوتن إيوم نزيهم ون انتخوني زمل ملومن زسلطنو من بقطة زقوز أزقرو من يمانا قبر آب بعليو إذا سرامزي كمهرو من كله حلفتي أي تأمنو إيو زبلو أب حلفتي إمنة انتدقاء أمبيركم لو مزرعايكم نشتم زمسل قسلي فجأ النابلي كم حمام منشرو سفيحون تزرجحون نهاجر بهاجرا زي محرن قتالن حمام كوينو كركبيو سلازخوني نشمو دائيوم حلفنت حيزم زلومبر الساتهم زي كونوس السخم يخم حلفتهم زخونة وكيل إرترا ويا أمباسادر كابستو هبو حلفنت وزاي كسرح سانيحو زبل أمنت أنت أحديركم كي وعلكم كي حادركم أفلتونا كنقبرو زقبقانا كله بقصبت كنقبر سلاز حقزنا النابلي يرساسنهم أبزي كنستوعلو زقبقانا حدا نقر إزوم ببجيزيو انتس بملكع عخيبة نأقداسي سراح وين تسابنا تبهلو إرترا دحر مقتاوم نابسرحهم زي ملسو زدسكلو ويز أسرو سبا سلطان نايزي سرعات مباركس بزوم ناي أولات مربب سلايا أقدمو بزم حلالف حبريتا يوم دحنا لنا نابلو عد مساعتو أبزي تسبيو دلهامت زودكو جلس بس الآنات إرترا عبد الجمس زبين خراخوخ ما تقول له طبق كتتليو زكبر اللهم أب أخيبان بولكن انتاي لهم انتاي تزاريبهم مسمان تراخيبهم بدقيق صبصاب يحلف زخبركا حزبنا زخلو أبلع علي زجلسنا يو أوشت هاجرنا وصائن أبلع علي إرتراويان تزرجحو زلهم مربب سليان معالتا وختتلن لومي نزيد صحف ابن زرقحلو زلنا زجمر زلو عنا ومدب زي كونس نزحالفو حيالو عمتات بزي مقراص كسرحلو صنحن زلون مخانو كافتم كيفتو نايز مربب زي ابالات كخونو استجددون لومجن عدل رخيبهم سبعو حرنتهم كاب زرقاقصون دق هاجر بزترخبه شبوت حبريتا مسارتيو الساتهم كلاتهم بزياب فلالاي كم زي سبا معولو كلهم عبس فلالاي اوانات عوالات زامر ببس الليان خخونو تحاريهم كاب كلتا سقع سلستا وارح سعق سلطانا دحر موساد تمريقهم ننافس تمدبولو بوتاتات كم تزرقحو ايو نزي نايمانا قبر آب نايس الليا مربب نخخونو دليت كم زلوهم زي تحاتتو تجديدهم زعاتون نخسرتنو زئززن زمرقوم دما يماني قبر أبيو يماني أب إدوت رايزي كونس ملا سبنتو بدم نصحان إرتراويان زتقلقي نهاجرنا إرتران هزبان بحبرا إنا تسحقو قموتو كل عقمون كلتون زقبر زلون نإرترانا بعال دما مخانو بزقباء كنفلت يدلينا أوشت هاجر تنبر حزبنا قال قرب حخلا نزبل أكوي شرحي جزاتي خمزلو دقيموم بممسا نمان كحيدكا نمان كمتأمن أبزي تفلت النقوان مهلاوكا بحكي يحزننا انت خوني حسمات سلاتخا ميلاتات جزاتنا بمختال قرب حخلا نزبل أكوي شرحي جزاتي كمزلو دقيموم بممسا نعاخا بآخا
يتطافؤخان يبالعوخان ኣለዉ ስለዚ እትዛረቦን እትገብሮን ብስቱርን ምስ ኣዚኻ እተኣምኖምን እትቐርቦምን ጥራይ ክኸውን ከም ዘለዉ ኣጥቢቕና ንምህፀን ዘይወግሕ መሲሉ ዋስ ኣብ በኽራ ቀልቀል ትወፅእ ከም ዝተባህለ እዚ ሕሱም እዋን ሓሊፉ ነዞም ደም ዘንብዑኻ ዘለዉ ኣረመናውያን ኣብ ትሕቲ ሕጊ ኣቕሪብካ ፍርድኻ ትህበሉን መዓልቲ ክመፅእ መንታን ግና ኣበርቲዕካ ተቓለስ ኣብ ወፃኢ እንነብር ኤርትራውያን የማነ ገብረኣብ ኤርትራን ህዝባን ከም ዘለዎ ክጸንት ለይትን ቀትርን ከይተሓለለ እኩይ መደባት ኣብ ምፍሓስ ተጸሚዱ ከም ዘሎ ብዝግባእ እንፈልጦ ጉዳይ ካብ ኮነ ንዓና ነፃነት ከሊኡና ከብቅዕ እሱ ግን ናብ ዝደለዮ ቦታ ክንቀሳቐስን ንንጹሃት ኣብ ገበን ከዋፍር ፈላላይ መርዚ ንምንዛሕ ሰሚናራት ከካይድ ከነፍቅደሉን ተሚልና ክንሪኦን ኣይግባእን ስለ ዝኾነ ኣብ ንነብረሉ ሃገር የማነ ገበነኛ ምዃኑን ዝምልከቶም ንጹር ሓበሬታ ነሃብ እሱ ዝመርሑ ኣኺባታት ከይካየድ ብጽኑዕ ንዕየ እንተ ተኻኢሉውን ገበነኛ ምዃኑ ንናይ ሕጊ ማእከላትን ንመሰል ደቂ ሰባት ዝጣበቑ ማሕበራት ንሓብር ዓለምና ገበነኛታት ብሰላም ክሰፍሩላን ከይሰፍሩላን እነፍቅድን ንኽልክልን ንሕና እቶም ኣብ ልዕሌና ኩሉ ዓይነት ግፍዕታት ዝፍጸመና ዘሎ ኣህዛብ ኢና እሞ ሃየ ንገበነኛ የማነ ገብረኣብ ቦታ የብልካን ኢልና ተሓታቲ ንግበሮ ኣብ ወፃኢ ዘለኹም ወከልቲ ስርዓት ኢሳያስን ኣምባሳደራትን ሓናን ለና እናበልኩም ብዝተዋሃበኩም ሓላፍነት ተዛኒኹም እትሰርሕሉ ተኽእሎ ከምዘየለ ኣዳዕዲኹም ትፈልጡ ኢኹም ኣባና ንላዕሊ ንስኻትኩም ከም እትፈልጥዎ ክንደይ ካባኹም እዮም ትማሊ ብሓላፍነት እናሰርሑ ነይሮም ሎሚ ግን ንኣኺባዶ ንጸብጻብ እቶ ዝብል ትእዛዝ ምስ መጾም ዓዲ ኣትዮም ህጣሞም ኣጥፊኦም ዘለዉ ናትኩም ሓላፍነት ከም ጽላሎት እምበር ንዓኹም ኮነ ነቲ ስኻትኩም እትውክልዎ ህዝቢ ከም ሓለፍቲ ኮይኖም ዘውደልድሉስ እቶም ስኻትኩም እውን እትፈልጥዎም ኣብ ከባቢኹም ዘለዉ ሰለይትኹም እዮም እሞ ደጊምሲ ከም ገንሸል ፋሲካ እናተታሓስኩም እትሕረዱሉ ሕመት ከብቅዕ ሓደራ ምስቲ ውፅእ ህዝብኹም ስመሩ መልእኽቲ ንኹልኹም ኣብ ውሽጢ ሃገርን ኣብ ወፃእን እትርከቡን ብየማነ ገብረኣብ እትምርሑ ኣባላት መርበብ ስለያ እተካይድዎ ንጥፈት ንድሕነት ሃገርን ህዝብን መሲልኩም ነቲ ስርዓት እተገልግሉ ዘለኹም ሓደ ነገር ክትግንዘቡልና ንደሊ እቲ በኣኻትኩም ዝኸይድ ዘሎ ናይ ስለያ ስራሓት ነቲ ውፅእ ህዝብኹም የእስር የሳቒ የቕትልን ይበታትን ሃገር እውን ይዕኑ ከም ዘሎ በጃኻትኩም ተረድኡ እዚ ኣረመናዊ ስርዓት ገበናቱ መታን ከይክሻሕ ከምቲ ወትሩ ዝገብሮ እስኻትኩም ኣገልገልቱ ደኣ እምበር ፈተውቱ ስለ ዘይኮንኩም ዕማምኩም ወዲእኩም ኢኹም ኢሉ ኣብ ዝሓስበሉ እዋን ንዓኻትኩም እውን ከምቲ ንኩሉ ህዝቢ ብሓበራ ዘፅንቶ ዘሎ ሓደ መዓልቲ ክበልዓኩም ምዃኑ ፍጹም ክትዝንግዕዎ ዘይግባእ ጉዳይ እዩ እዚ ስርዓት ፈታዊ ኢሉ ዝቐምጦን ዝብህጎን ነገር የብሉን ተጠቒምካ ምድርባይን ምጉሓፍን ሓደ ካብቶም ፍሉጣት ባህርያት ናይዚ ስርዓት እዩ እሞ ሓደራ ታሪኽኩም ኣጸብቑ ምስቲ ረኪምኩም ዝኸይድ ዘይኮነስ ምስቲ ብኽብሪ ዝጥምተኩም ውፅዕ ህዝቢ ደው ምባል ወትሩ ዘይቅየር ምርጫኹም ይኹን ኣብ መወዳእታ ክንብሎ ንደሊ እኩይ ባህግታት ኢሳያስ ኣፈወርቂ ከም ዘለውዎ ኣብ ባይታ ዝትግብሮም የማነ ገብረኣብ ምዃኑ ኩሉ ዝፈልጦ ጉዳይ እዩ ነዚ ኣብ ላዕሊ ዝተንተናዮ ሓበሬታ ዝድግፍ ጭቡጥ መርትዑታት እውን ካብቶም ነዚ ጉዳይ ብቐረባ ዝፈልጥዎን ክሰርሕሉ ዝጸንሑን ደቂ ሃገር ኣብ ኢድና ከም ዘሎ ክንሕብረኩም ንፈቱ ሕጂ እውን እንተኾነ የማነ ገብረኣብ ቀደም ኣብ ግዜ ንእስነቱ ሓደገኛ ሰባኻይ ኮይኑ ሰባት ንኢየሱስ ክስዕቡ መንፈሳዊ ዕዮ ብምዕያይ ሕቡብነት ከጥርኽ ኢሉ ዝነበረ ውልቀ ሰብ ሎሚ ግን ሓደገኛ ኪዳን ምስ ጎይትኡ ዲክቴተር ኢሳያስ ተወዓዒሉ ኩሉ ጊዜኡ ዓቕሙን ጉልበቱን ክእለቱን
أمسنات هزبن هاجرن يوعلولو سلازخدي نزجبنيا والكسب بزلنا كل عقمي بتخفت سموز أنحن زفت سموز اللون جبناتو كحتتن أب حق قريبو فردو كم زركب نقبر تيماني بزوردو كماي أيحيز فسزلو دمن نبعتن هزبنان إجزابيهير ربون عوتات كجبرنا كم زخني ترتر يبلنا لأن حقين قاس إلساج رومي كاب حاليوت سبع مسلات إيرترا لندن عد إنجليز